ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ድምጺ ኤርትራውያን ደቂ ኣንስትዮ። ክቡራትን ክቡራንን ተኸታተልቲ መደብ ድምጺ ኤርትራውያን ደቂ ኣንስትዮ፣ ከመይ ቀኒኹም? ንሎሚ ኣብ መጽሔት ኣግእዞ ቁጽሪ 38 ሕታም ዝወጸ ምስ ገዲም ተጋዳሊት ኣስቴር ተስፋጋብር ናይ ዝተገብረ ቃለ መጠይቕ ኢና ከነቕርበልኩም። እቲ መደብ ብመልክዕ ሕቶን መልስን ተዳልዩ ኣሎ። ብቐጥታ ናብቲ መደብ፣ ሰናይ ምክትታል። ገዲም ተጋዳሊት ኣስቴር ተስፋጋብር ንህዝባዊ ግንባር ብንእስነታ ዝተጸንበረቶ፣ ክሳብ ዕለተ ናጽነት ብረታ ካብ ዝባና ከየውረደት ኣብ ተዋጋኢ ሰራዊት ን15 ዓመታት ምስ ጸላኢ ዝተኳሽሐተን ዝተረባረበትን እያ። ልግዕ ንእስነታ ናጽነት ዝመጠወት ብጸይቲ ኣስቴር፣ ቀዳማይ ዕማም ምርግጋጽ ናጽነት ሃገር ብዓወት ምስ ዛዘመት፣ ነቲ ብሰንኪ መውጋእቲ ንዘጋጠማ ጸገም ሕክምናዊ ሓገዝ ንምርካብ ንወጻኢ ሃገር እያ ኣምሪሓ። ሕክምና እናገበረት ከኣ ገድሊ ኣየቋረጸትን። ኣብዚ ሕጂ እዋን ኣደ መንበር ሃማደኤ ሰሜን ኣሜሪካ ብምዃን ቃልሳ ትቕጽል ኣላ። መጽሔት ኣግእዞ ምስ ኣስቴር ዘካየደቶ ቃለ መሕትት ይስዕብ። ሕራይ እምበኣር ተጋዳሊት ኣስቴር ተስፋጋብር፣ እስከ ብድሕረ ባይታኺ ክንጅምር። መጀመርያ ነዚ ዕድል ስለ ዝተዋህበኒ የመስግን። ኣስቴር ተስፋጋብር ሰለሙን ይበሃል። ካብ 2000 ጀሚረ ከኣ ኣብ ላስ ቬጋስ ኣሜሪካ እየ ዝቕመጥ ዘለኹ። በዓልቲ ሓዳርን ኣደ ክልተ ውሉዳትን እየ። ሓላፊት ሃማደኤ ሰሜን ኣሜሪካ ኮይነ ከኣ ይሰርሕ። ክልቲኦም ደቀይ ኣብ ሃገራዊ መኸተ ምሳይ ሓቢሮም እዮም ዝሰርሑ። ከም ሃማደኤ ሰሜን ኣሜሪካ ከኣ ምስ ኩሎም መሻርኽትና ማለት ኤምባሲ፣ ህግደፍ፣ ሃገራዊ ሽማግለ፣ ማሕበረ ኮም፣ ሕድሪ፣ መንእሰያት ህግደፍ ሰጢምና ኢና ንጥፈታትና ነካይድ። ንጥፈታት ሃማደኤ ሰሜን ኣሜሪካ ከመይ ከም ዝመስል ክትገልጽልና? ሃማደኤ ንማዕርነትን መሰልን ኤርትራውያን ደቂ ኣንስትዮ ዝቖመ ሃገራዊ ማሕበር እዩ። ኣቃውማ ሃማደኤ ሰሜን ኣሜሪካ ድማ ናይ ነዊሕ ዓመታት ዕድመ ዘለዎን መሰረት ዘንበረን ኮይኑ፣ ሃማደኤ ኣብ 1979 ካብ ዝቐውም ኣትሒዙ ክሳብ ሕጂ ድልዱልን መሰረት ዘለዎን ኮይኑ ይቕጽል ኣሎ። ንሕና ድማ ነቲ መሰረት ኢና ንቕጽሎ ዘለና። ኣብዚ ግዜ እዚ ኣብ መላእ ግዝኣት ኣሜሪካ እግርና ዘየንበርናሉ ቦታ የለን። ኣቃውማና ድማ ኣብ ሸሞንተ ዞባ እዩ ዝምቀል። ኣብ ነፍሲ ወከፍ ዞባ ክልተ ናይ ዞባ ሓለፍቲ ኣለዋ። ብተወሳኺ ኣብ 47 ከተማታት ኣሜሪካ ንኡስ ጨንፈር ሃማደኤ ኣለና። ኣብ ነፍሲ ወከፍ ንኡስ ጨንፈር ሃማደኤ ከኣ ሰለስተ ኣካየድቲ ሓለፍቲ ኣለዋና። ኣብ መኸተን ተሳታፍነትን ደቂ ኣንስትዮ ልዑል ተራ ዘለዎ ስሩዕ ኣኼባታትን ውዳበታትን እናሰራዕና ኢና ንጥፈታትና ነካይዶ። በዚ መሰረት ካብ 16 ዓመት ንላዕሊ ዝኾነት ኤርትራዊት ነቲ ማሕበር ክትጽንበሮ ብቐጻሊ ንጉስጉስ። ኣብ ነፍሲ ወከፍ ቀዳም ካብ 5 ክሳብ 16 ዓመት ዝዕድሚኦም 90 ኤርትራውያን ቆልዑ ቋንቋ ኣደ ከም ዝመሃሩ ንገብር። ባህልናን ልምድናን ከምኡ ድማ ታሪኽ ኤርትራዊት ጓል ኣንስተይቲ እነፋልጠሉ መደባት ንሰርዕ። ኣብ ፌስቲቫላትን ዝተፈላለየ ሃገራዊ ምትእኽኻባትን እጃምና ነበርክት። መደባት መኸተ ሃገር ነካይድ። 8 መጋቢት ኣጋጣሚ ተጠቒምና ረዚንን ክቡርን ኣመጻጽኣ ታሪኽ ኤርትራን ኤርትራዊት ጓል ኣንስተይትን ነላሊ። ኣብ ነፍሲ ወከፍ 3 ወርሒ፣ 6 ወርሕን ዓመትን ጸብጻብን ገምጋምን ንገብር። ናይ ብሓቂ ዕዉት ስራሕ ኢና ነካይድ። ብተወሳኺ ኣብ ውሽጢ ሃገርና ፕሮጀክትታት ማእከላት መሰልጠኒ ደቂ ኣንስትዮ ኣበጊስና ድማ ንሰርሕ። ዛጊት ኣብ ሰንዓፈን ናቕፋን ኩሉ ዘማልአ መሰልጠኒ ማእከላት ክንሰርሕ ከለና፣ ኣብ ባጽዕ ድማ ክንሰርሕ ተበጊስና ንርከብ። ከም ኤርትራውያን ተቐማጦ ሰሜን ኣሜሪካ ዝገጥሙና ብድሆታት ብዙሓት እዮም። እቲ ዕላማ ኸኣ ምስሊ ሃገርን ምስሊ ሃማደአን ደዊንካ ንሓድነትን ሃገራውነትን ዝትንክፍ ነገር ንምንዛሕ እዩ። ሕጂ ግና ሳላ ጽንዓትናን መኸተናን ርዒሞምን ተሳዒሮምን ኣለዉ። ብኸመይ ከ ንሜዳ ተሰሊፍኪ? ኣብ ህዝባዊ ግንባር እየ ዓብየ። ንኽጋደል ዝገበረኒ ብቐንዱ ጽልዋ ስድራ ቤተይን ዝዓበኹሉ ኣከባብን ከምኡ ድማ ዝነበረ ከቢድ ናይ መግዛእቲ ግዜን እዩ። ካልእ ቅድመይ ክልተ ኣሕዋተይ ንገድሊ ወጺኦም ስለ ዝነበሩ ንኸርክቦም ተወሳኺ ድርኺት ኮይኑኒ። ስለዚ ብ2 ነሓሰ 1976 ክጋደል ናብ ህዝባዊ ግንባር ከይደ። ሜዳ እሞ ከመይ ጸኒሑክን ከመይ ከ ተዋሂድክን? ገድሊ ገደል እዩ፣ ዘይምግዳል ከኣ በደል እዩ። ገደል ክበሃል እንከሎ ከቢድን መሪርን፣ ዕርቃንን ጥሜትን፣ መውጋእትን መስዋእትን ዘለዎ ማለት እዩ። ስለዚ ገድሊ ሓቀኛ ተጻዋርነት ዝሓትት መስገደላዊ ህይወት ዘለዎ እዩ። ንዓይ ከኣ ፈለማ ምስ ተጸንበርኩ ብጽቡቕ እዮም ተቐቢሎምኒ። ምረት ናይ ገድሊ ቀስ ብቐስ እናገለጹ መዓንጣይ ሸጥ ኣቢለ ክቃለስ ከም ዘለና ሓቢሮምኒ። እቲ ብሰንኪ ምረት መግዛእቲ ብጸላኢ ኣብ ልዕሊ መንእሰያት ዝፍጸም ዝነበረ ናይ ምሕራድን ምቕታልን ስጉምቲ ከኣ ንመውጋእትን መስዋእትን ተቐቢልካዮ ክትቃለስ ዓቢ ድርኺት ስለ ዝኾነካ፣ ብወገነይ ንገድሊ ጽቡቕ ንቕሓትን ድልውነትን ሒዘ እየ ፈሊመዮ። ንዓይ ገድሊ ህዝባዊ ግንባር ኣቦይን ኣደይን ኮይኑ እዩ ኣዕብዩኒ። ኣብ ምዕባለይ ሱር በተኻዊ ለውጢ ኣምጺኤ ከም ጓል ኣንስተይቲ ብዛዕባ መሰለይን ማዕርነተይን ተቢዐ ክቃለስ፣ ማዕረ ብጾተይ ክጎይን ክጋደልን ዘኽኣለኒ እውን ንሱ እዩ። ስለዚ ገድሊ ምስ ለመድካዮ ጥዑም እዩ። ንዓይ ከኣ ምስ ብጾትካ መዓት ዳርጋ ገዓት ኮይኑ እዩ ረኺበዮ። ንገድሊ ህዝባዊ ግንባር ግን ሓያል ኮይንካ ክትጻወሮን ክትጽመሞን እንተዘይክኢልካ ከቢድን ዕጥቅኻ ዘፍትሕን እዩ። ንብዙሓት እውን ዕጥቆም ኣፍቲሕዎም፣ ግዳይ ገይርዎምን ይገብሮምን ኣሎ። ኣነ ግን ንገድሊ ህዝባዊ ግንባር ኣሚነ ስለ ዝተቓለስኩሉ፣ ስለ ዝሰንከልኩሉ፣ ንእስነተይ ስለ ዝመጠኹሉ፣ ሕድሪ ናይቶም ዝተሰውኡ ጀጋኑ ብጾተይ ሒዘ ክሳብ ሕጂ ብግቡእ ይጎየሉ ስለ ዘለኹ ብሓበን እየ ዝቕጽሎ ዘለኹ። ምስጢር ዓወት ገድሊ ህዝባዊ ግንባር ከኣ ደቂ ኣንስትዮን ደቂ ተባዕትዮን መንእሰያትን ዓበይትን ሓፋሽ ውድባትን ካልእን እናበለ ንህዝቢ ኤርትራ በብማሕበራዊ ቦትኡ ዝፈጠሮ ውዳበን ንቕሓትን እዩ። ድሕሪ ታዕሊም ናበይ ኣቢልኪ? ድሕሪ ታዕሊም ናብ ብርጌድ 4 ቦጦሎኒ 1 ሓይሊ 2 እየ ተመዲበ። ዝተመደብኩላ ኣሃዱ ዓዲ ቀይሕ ጸኒሓትኒ። ሽዑ ኩነታት ዓዲ ቀይሕ ሕማቕ ነይሩ። ኣነን ብጾተይን ሓደስትን ንኣሽቱን ኢና ዝነበርና። ናይ ምውጋእ ድሌትና ግን ልዑል ነይሩ። ኣጋጣሚ ኮይኑ ምስ ኤልሳ ተስፋጋብር እትበሃል ዓባይ ሓፍተይ ኣብ ሓደ ሓይሊ በጺሑኒ። ለተብርሃን ተስፋጋብር እትበሃል ምዕባይ ኤልሳ ሓፍትና ከኣ ኣብ ካልኣይ ቦጦሎኒ ነይራ። ሰለስተ ኣሓት ኣብ ሓደ ብርጌድ ነይርና ማለት እዩ። ንምረት ገድሊ ከኣ ኣብ ጎድኒ ክልተ ዓበይቲ ኣሕዋተይ ኮይነ ክቋደሶ ጀሚረ። ብድሕሪ እዚ ንኣስታት 6 ዓመት ኣብ ብርጌድ 4 ምስ ጸናሕኩ፣ ቅድሚ ምጅማር ሻድሻይ ወራር 1982 ካብኡ ወጺኤ፣ ምስታ ሽዑ ዝቖመት ብሓሊባይ ትምራሕ ዝነበረት ሓዳስ ቦጦሎኒ 73 ተጸንቢረ፣ ነቲ ን2 ዓመት ምድላዋት ዝተገብረሉ መሪር ኲናት ሻድሻይ ወራር ድማ ተሳቲፈዮ። ኣብ ተዋጋኢት ሰራዊት ዝነበረ ብጻይነትን ተወፋይነትን ሎሚ ብኸመይ ምገለጽክዮ ወይ መዘንተኽዮ? ናብ ሓይልታት ምስ መጻእካ፣ እቶም ቀዳሞት ዝጸንሑኻ ከም ኣቦታትካ፣ ዓበይቲ ኣሕዋትካ ሓንጎፋይ ኢሎም እዮም ዝቕበሉኻ። ንህይወት ገድሊ ቀልጢፍካ ኢኻ ትለምዶ። ህዝባዊ ግንባር ድማ ንሓደስቲ ኣባላት ከመይ ጌርካ ትሕብሕቦም ጽቡቕ ገይሩ እዩ ዝፈልጥ። ስለዚ ኣብ ጎድንኻ ኮይኖም ኣጆኻ እናበሉ ስለ ዘተባብዑኻ፣ ህይወት ተዋጋኢ ሰራዊት ኣይከብደካን እዩ። ተመዲበ ንኸበሳ ናብ ሓይልታት ክመጽእ እንከለኹ፣ ኣዝዩ ጥሜትን ቁርን ነይሩ። መሻርፍ ውድብ ኣዝዩ ሕጽረት ስለ ዝነበሮ፣ ካብ ህዝቢ ኢና ንምገብ ዝነበርና። ግዜኡ እውን ብዘይካ ሰለስተ ዳርጋ ኩለን ከተማታት ኤርትራ ሓራ ዝወጻሉ እዩ። ሽዑ ሰለስተ ገዳይም ተጋደልቲ እየን ጸኒሐናኒ። ንሳተን ኣብ ዓዲ ቀይሕ ዝተሰውአት ለተ ኪዳን፣ ኣብ ባጽዕ ዝተሰውአት ሉችያን ኣብ ዒላ በርዕድ ቀዳማይ ወራር ዝተሰውአት ጓል ተኽለን ኮይነን፣ ኣዝየን ሓያላት ንውትህድርና ዝተሰርሓ ቆማታት ብሬን M16 ዝዓጠቓ ተዋጋእትን ካድረታትን ነይረን። ጅግንነት ናይዘን ምሳይ ዝነበራ ሰለስተ ጀጋኑ ተጋደልቲ እንክዝክር ብዘይ መጠን እየ ዝሕበን። ኩሉ ጥሜትን መከራን ብኸመይ ይስገር ካብኣተን እየ ተማሂረዮን ወሪሰዮን። ስለዚ ኣየጋየሻንን። ሽዑ ብዕድመ ንኣሽቱ እኳ እንተነበርና፣ ካብ ታዕሊም ኣትሒዝና ግን ልዑል ድሌት ነይሩና። ናብቲ ትምደቦን ሃንቀው እትብሎን ቦታ ውግእን መስዋእትን ከም ዘሎ ተረዲኡካ ኢኻ ትኸይድ። የግዳስ ኣብ ብጾትካ ዘጋጥም መስዋእትን ከቢድ መውጋእትን ኣብቲ ፈለማ የሰንብደካ እዩ። ንዓይ ከኣ ለተ ኪዳን ምስ ተሰውአት ንኽልተ መዓልቲ ናይ ብሓቂ ሕማቕ ተሰሚዑኒ። ብድሕሪ እዚ ግን ኣነ እውን መዓንጣይ ሸጥ ኣቢለ ሕድራ ከተግብር ንቕድሚት ክስጉም ከም ዘለኒ ዝያዳ በሪሁለይ። ንመስዋእቲ ናተይ ኢለ ተቐቢለዮ ማለት እዩ። ካልእ ኣብ ሓይልታት ጥሜትን ዕርቃንን ኣሎ። ካብ ብጾተይ ክሓምቕ የብለይን ስለ እትብል ግን፣ ዋላ ጓል ኩን ኣብ ኩሉ ማሕበራውን ወተሃደራውን ኩነታት ክትዋሳእ ትግደድ ኢኻ። ስለዚ ድፋዕ ክኹዕቱ ድፋዕ ትኹዕት፣ ገረብ ክቖርጹ ገረብ ትቖርጽ፣ ምግብና ክኸዱ ምስኦም ትኸይድ፣ ዋርድያ ክወጹ እውን ዋርድያ ትወጽእ፣ ማይ ክወርዱ ማይ ትወርድ። ኣብ ኩሉ ንጥፈታት ማዕሪኦም ትነጥፍ። ህይወት ሓይልታት ግን ዘይብተኽ ሰንሰለት ምውርራስ ዝንጸባረቐሉ ስለ ዝኾነ፣ እዚ ኩሉ ብድሆታት መሊሱ እዩ ዘትብዓካን ክትውፈ ዝገብረካን። ኣነ ኸኣ ልዕሊ ሰበይ ኣይሰራሕኩን። ንዝተዋህበኒ መምርሒ ሰውራ ግን ከም ኩሉ ኤርትራዊ ብጅግንነትን ተወፋይነትን ስለ ዝፈጸምኩ ሕብንቲ እየ። ካብ ተዋጋኢ ሰራዊት ወይ ሓይልታት ዝያዳ ዝምስጠኒ ትብዓትን ጅግንነትን ደቂ ኣንስትዮ ተጋደልቲ እዩ። ሓንሳብ ምስ ነኸሳ ክምህ ዘይብላ ምዃነን ኣብ ተዋጋኢ ሰራዊት ኢኻ ትርእዮ። ካብ ድፋዕ ውረዳ ከይበሃላ ናይ ሸውዓተ ሸሞንተ ወርሒ ጥንሰን ሓቢኤን ከይተፈለጣ ኣብ ድፋዕ ዝጸንሓ ማእለያ ኣይነበረንን። እዚ ኸኣ ንብጾተን ንኸየግድዓ፣ ንመስዋእቲ ድልዋትን ሓንሳብ ካብቲ ዝኣመናሉ ዕላማ ተንከስ ከም ዘይብላ ዘንጸባርቕ እዩ። ስለዚ በቲ ኣደ፣ በቲ ሓፍቲ፣ በቲ መራሒት፣ በቲ ተዋጋኢት፣ በቲ ኣዋጋኢት፣ በቲ ሓኪም፣ በቲ ምልክት፣ በቲ ወሊዳ ጅግና ተፍሪ፣ ኮታ ኩላያ ትኸውን። ንተራን ኣበርክቶን ኤርትራዊት ጓል ኣንስተይቲ ውዒልካ ሓዲርካ ገሊጽካ ዘይትጸግቦ እዩ። እስከ ታሪኽ ኣደይ ሓረጉ ኣዕልልና። ታሪኽ ኣደይ ሓረጉ ሓቀኛ ታሪኽ ኮይኑ፣ ዛንታ ትብዓትን ጅግንነትን ኤርትራዊት ኣደ እዩ። ኣብ 1978 ቅድሚ ምዝላቕ ዘሎ ኩነታት እዩ ዝነበረ። ሽዑ ናይ ተዓብር መጥቃዕቲ ከነካይድ ኢና መጺና። መስዋእትን መውጋእትን ንኸንውሕድ ከኣ ኩሉ ግዜ ኣንደርግራውንድ ድፋዓት ንኹዕት። ካብ ድርፎን ሳይድሽን ኣግራብ እናምጻና ድፋዓት ኣስመራ ንሰርሕ ነይርና። ንኣስመራ ብሚኒ ኮለ ዘይኮነ ብዓይንና ንሪኣ ስለ ዝነበርና፣ ሸውዓተ ቃድራ ተሪፋትኩም ኢና ንበሃል ነይርና። ኣስመራ ዕዳጋ ውዒሉ ዝመጽእ ህዝቢ ሙሉእ መዓልቲ ክንሪኦ ንውዕል። ምስ ጸላኢ ኸኣ ጸሊም ጽርግያ ጥራይ ይፈልየና ስለ ዝነበረ ድምጸን ንሰምዕ። ኣስቃጥላ እውን ይድርብያልና ነይረን። ብሰንኪ ሓያላት ሃገራት ግን ካብ ኣፍንጫ ኣስመራ ክነንሰሓብ ተገዲድና። ቅድሚ ምንስሓብና ግን በርቃዊ መጥቃዕቲ ጌርና ክሳብ እንዳ ኮካ ኣብጺሕናየን ኢና። ኣብቲ መጥቃዕቲ ብሸነኽ ጸጋምና እንዳ 23 ብየማንና ኸኣ እንዳ 4 ነይርና። ብጾትና ሓሊፎምና እንዳ ኮካ ምስ በጽሑ ግና ተመለሱ ተባሂልና። ሽዑ ጸላኢ ናብ ንቡር ድፍዑ ንኽምለስ ጸረ መጥቃዕቲ እዩ ኣካይዱ። ንኹሉ ብፈንጂ ሓጺርዎ ስለ ዝነበረ ፈንጂ ሃስዩና እዩ። እንዳ ሸቃጊለ ምስ በጻሕና ወዲ እንድርያስ ዝበሃል ብጻይና ዝረገጻ ፈንጂ ንኹላትና ትልምጸና። እቲ ፈንጂ ተለጋጊቡ ስለ ዝነበረ ሓንቲ ምስ ተፈንጀረት ተተኲሱ ንኹላትና ለኪሙና። ሳልሳይ ርእሰይ ከኣ ይህረም። ኣብ ክልቲኡ ሰለፈይን ከብደይን ከኣ ብርቱዕ መውጋእቲ የጋጥመኒ። ብጾተይ እውን ከምኡ ከቢድ መውጋእቲ የጋጥሞም። ጽገወይኒ ጓል ተላ ንብላ ሓፋሽ ውድባት ድማ ምሳና ትወድቕ። ክንሃጅም ከለና ህዝብና ማዕረ ናይ ውግኣት ዘውጽእ፣ ስውኣት ዝቐብርን ጠያይቲ ተተሰኪሙ ዘቐብለናን ዝነበረ፣ ምሳና እውን ይስዋእ ነይሩ። ሽዑ ቀልጢፍኩም ስውኣትን ውግኣትን ኣልዕሉ ተባሂሉ። ተሰኪሞምና እናኸዱ ግን ጸላኢ እግሪ እግርና ስዒቡ። ብጾትና ንስውኣት መታን ከልዕሉ ኣነ ንዝርከቦም ኣርባዕተ ውግኣት ኣብ እምባደርሆ ገዛ ኣደይ ሓረጉ ደንደስ ጸሊም ጽርግያ ከጽንሑና ተገዲዶም። ምስቲ ዝነበረ ዒፍዒፍታ ዓይኒ ሒዙ መስዩ ነይሩ። ኣደይ ሓረጉ ድማ ተቐቢለናና። ሓፋሽ ውድባት ጽገወይኒ ጓል ተላ ራብዐይቲ ርእስና ኸኣ ምስ ኣደይ ሓረጉ ኣርባዕተ መዓልቲ ንገብር። ብወገነይ ክልተ ሰለፈይ ተሓምሺሹ ብዙሕ ደም ስለ ዝፈሰሰኒ ዝነበረ ቀዝሒ ተደሪብዎ ክትንስእ ኣይክእልን ነይረ። ኣደይ ሓረጉ ተረቢሸን ላዕልን ታሕትን ክብላ ምስ ረኣኽወን ኣምሓራ መጺኦም ድዮም ይብለን። ንሰን ግን ደሓን ስቕ ጥራይ በሊ እዛ ጓለይ ይብላኒ። ኣምሓራ ግን ድሮ ንዓና ሓሊፎምስ ድፍዖም ተመሊሶም ነበሩ። ኣደይ ሓረጉ ልኻይን ትክን ገይረን ንገዛአን ዒግ እናበላየን ቁስለይ እናደረዛ ዝሕክማንን ከይደቀሳ ዋርድያ እናወጻ ዝሕልዋንን ዝነበራ። ኣብ መንጎ ዲግ ዲግ ዝብል ድምጺ ሰምዕ እሞ እዞም ብጾተይ ተሰዊኦም ድዮም ይብለን። ስንባደ ዝተሓወሶ ድምጺ ገይረን ኣይተሰውኡን። ብጾትኩም ተሰኪሞምኹም መታን ክኸዱ ዓራት ኢና ንሰርሓልኩም ዘለና ይብላኒ። ኣነ ኸኣ ንዘረበአን ኣሚነ ኣብቲ ዝነበርክዎ ስፍራ ኮይነ ምስ ቃንዛይን ሕበጥ ኣካላተይን ቃልሰይ ቀጸልኩ። ድሕሪ ኣርባዕተ መዓልቲ ተሰኪሞምኒ ብምውጻእ ኣብ ገረሚ ሕክምና ብርጌድ ኣብጺሖሙኒ። ንብጾተይ እውን ከምዚ ናተይ ተሰኪሞሞም ይመጹ ኣለዉ እየ ዝብል ነይረ። ክሕከም ዝኣተኽዎ ገዛ እንዳ ኣደይ ቅዱሳን ትበሃል ሓትነይ ብምንባሩ ተወሳኺ ጸገም እዩ ገጢሙኒ። ኣብቲ ከባቢ ክንንቀሳቐስ እንከለና ንሓትነይ ይረኽባ ነይረ እየ። ተሰኪሞምኒ ምስ መጹ ኸኣ ሓትነይ ኣታ ዝኸበየን ዝመጸ ውግእ እዩ እናበለት ብስንባደ ትቕበለና። ብድምጻ ስለ ዘለለኽዋ ንነጸላይ ብስነይ ነኺሰ ገጸይ ኣጎልቢበ ስቕ በልኩ። ዘወልዲ ዝበሃል ዝነበረ ሓኪምና ኸኣ እዚ ኣትየዮ ዘለኹ ገዛ እንዳ ሓትነይ ስለ ዝኾነ ስመይ ከይትጽውዓኒ። እንተ ኽኢልካ ድማ ካብዚ ገዛ ቀልጢፍካ ኣውጽኣኒ በጃኻ ይብሎ። ከተለልየኒ ስለ ዘይደለኹ ንሳ ኸኣ ኣታ ወዲ ዲኻ ጓል? እስከ ርእስኻ ተኸፈቶ እናበለት ትርብሸኒ ነበረት። ኣነ ግን ክሳብ ዝመሲ ንነጸላይ ብስነይ ነኺሰ ምኽፋትን ምዝራብን ይኣብያ። ምስ መሰየ ሓትነይ ቅዱሳን ከይፈለጠትኒ ካብ ገረሚ ንደቕ ሰብ ተቐይረ። ሓንቲ እግረይ መጥባሕቲ ተገይሩለይ እውን ንዝለዓለ ሕክምና ናብ ፈልፈል ተሰጋጊረ። ጸኒሐ ምስ ሓተትኩ እቶም ክልተ ተጋደልቲ ብጾተይን ጽገወይኒ ጓል ተላ ሓፋሽ ውድባትን ምስውኦም ኣረጋጊጸ። ኣደይ ሓረጉ ኣብ ገዘአን ከም ዝቐበረኦም ድማ ፈሊጠ። ሓፋሽ ውድብ ጽገወይኒ ጓል ተላ ጓል እቲ ከባቢ ስለ ዝነበረት ደቂ እቲ ዓዲ መታን ከይርእይዋ ኣደይ ሓረጉ ባዕላ ብተንኮበትን ነጸላን ጠቕሊላያ ካብቶም ክልተ ዝተሰውኡ ብጾት ፈልያ ኣብ ገዛ ኣቐቢራታ። ነቶም ክልተ ብጾት ድማ ደቂ ዓዲ ጸዊዓ ኣብ ውሽጢ ገዛ ኣቐቢራቶም። ከይበኸየትን ከይሰንበደትን ከኣ ነዚ ኩሉ ፈጺማቶ። ናጽነት ኮይኑ ምንጋር ስውኣት 1991 ክሳብ ዝኸውን ድማ ኣብ ገዛ ኣቐቢራቶም ጸኒሓ። ምስጢራውነትን ንቕሓትን ጅግንነትን ትብዓትን ኣደይ ሓረጉ ክዝክር ከለኹ ብጣዕሚ እዩ ዝገርመኒ። መወዳድርቲ እውን የብሉን። ናይ ኩለን ኤርትራውያን ኣዴታት ታሪኽ ጅግንነትን ትብዓትን ብምዃኑ ኸኣ ይሓብነንን የኹርዓንን። ናጽነት ምስ ኮነ ድሕሪ 3 ወርሒ ኣስመራ ኣትየ። ክኣቱ ከለኹ ብእምባደርሆ ስለ ዝመጻኹ ናብ ገዛአን ተጠውየ ምስ ኣደይ ሓረጉ ድሕሪ 13 ዓመት ተራኺብና። ኣደይ ሓረጉ ቆርበታ ጻዕዳ፣ መልክዓ ሽኮሪና እያ ነይራ። ሽዑ ግን ኣሪጋ፣ ሸይባን ጎቢጣን ጸኒሓትኒ። ኩሉ ነገር ተዘኪሩኒ ድማ በኸኹ። ሓኒቐ ስዒመ ከም ዘይትፈልጠኒ ሓቢረ ኸኣ ክምለስ ምዃነይ ነጊረያ ኣስመራ ኣትየ። ኣብ ግዜ ምውጻእ ኣስከሬን ሰማእታት ዓዲ ያዕቆብ ምስ ሓፍተይን ኣቦይን ናብኡ ንኸይድ። ብዛዕባ ታሪኽ ኣደይ ሓረጉ ኸኣ ኣለልክዎም። ብድሕሪ እዚ ናብ ኣደይ ሓረጉ ኸይድና፣ ብጽቡቕ ድማ ተቐቢላትና። ቤተሰብ ዲኹም ምስ በለትና ድማ ኣቦይ ቤተሰብ ኣይኮናን፣ ግና ቤተሰብ ክንከውን ኢና መጺና ዘለና ይብላ። ነቲ ንሳ ዝፈጸመቶ ዛንታ እውን ኣዕለልናያ። ክትኣምነና ኣይከኣለትን። መውጋእተይ ምስ ኣርኣኽዋ ግን ኣሚና። ተሓቋቒፍና እናበኸና ተሰዓዒምና። ቤተሰብ እውን ኮይንና። ብዛዕባ እቶም ምሳይ ተወጊኦም ዝመጹ ብጾተይ ምስ ተወከስክዋ፣ ኣነ ጥራይ ብህይወት ከም ዝመጻእኩ፣ ሰለስቲኦም ብጾተይ ግና ተሰዊኦም ከም ዝመጽዋ ምስ ሓበረትኒ፣ ኣብ ረዚን ዝኽሪ ሓሳባት ጥሒለ ንብዓተይ ኣዛረኹ። ምውጻእ ኣስከሬን ስውኣት ከባቢ እምባደርሆ ምስ ኮነ፣ ኣስከሬን ክልተ ተጋደልትን ሓንቲ ሓፋሽ ውድባትን ካብ ውሽጢ ገዛ ተፋሒሮም ናብ ክብሪ ቦትኦም ከም ዝግዕዙ ከም ዝገበረት ድማ ሓበረትና። እዚ ክትዛረበሉ ቀሊል እዩ፣ ክትገብሮ ግን ኣዝዩ ከቢድ እዩ። እዞም ደቀይ፣ ታቦተይ ንስኹም ሓንቲ መዓልቲ ኸኣ ኣብ ናይ ክብሪ ቦታኹም ክትግዕዙ ኢኹም እናበለት ን13 ዓመት ኣብ ገዛኣ ከም ዝሓለወቶም ድማ ኣዘንትያትልና። መዓንጣኣ ሸጥ ስለ ዘበለት ሓንቲ መዓልቲ እውን ትኹን በኽያ ከም ዘይትፈልጥ ነጊራትና። ስለዚ ብወገነይ ነደይ ሓረጉ ገሊጸ ኣይጸግባን እየ። ብዙሕ ዝፈጸመቶ ካልእ ጅግንነት እውን ኣሎ። ንኣብነት ንብጸይቲ ትሪንዳድ ማለት ሸማይነሽ ጸላኢ ክሕዛ ለይትን ቀትርን ኣብ ዝሃድነሉ ዝነበረ ግዜ በዓል ኣደይ ሓረጉን ጀለብያን ካልእን እናኸደና ብህይወት ዘድሕናኣ ዝነበራ ከዳዓት ኤርትራውያን ሰብ ክቐትሉ ለይትን ቀትርን ገዛ ገዛ እናኳሕኩሑ በዓል ኣደይ ሓረጉ ግን ብጸላኢ ተኸቢበን እንከለዋ ማዕረ ክንደይ ምስጢራውያን ኮይነን ምስ ገድሊ ምትእስሳር እናገበራ ንሰውራ ኤርትራ ስለ ዘዐወትኦ ንውዕሎአን መግለጺ ኣይትረኽበሉን ኢኻ። ኣደይ ሓረጉ ኣብ 2018 እያ ምስ ዘኹርዕ ታሪኻ ብሞት ካብዛ ዓለም ተፈልያ። እዚ ታሪኽን ጅግንነትን ኤርትራዊት ጓል ኣንስተይቲ ካብ ባሕሪ ብጭልፋ እዩ። ብዛዕባ መውጋእትኺኸ እንታይ ምበልክና? ኣብ ኲናት መውጋእትን መስዋእትን ልሙድ እዩ። መውጋእቲ ድማ ስልማት እዩ። ተጋዳላይ ህዝባዊ ግንባር ካብ ክልተ ክሳብ 27 ግዜ እዩ ተሰዊኡ። ኣነ ኸኣ ነታ ንፈለማ ግዜ ኣብ እምባደርሆ ዘጋጠመትኒ መስበርቲ ሰለፍ ዘስዓበትለይ መውጋእቲ ሓዊስካ ክሳብ 11 ግዜ ኣብ ኣፍ ልበይ፣ ርእሰይ፣ ካልእ ኣካላተይን ከቢድ መውጋእቲ ኣጋጢሙኒ እዩ። እታ ዝኸፍአት ግና ኣብ 1988 ኣብ ኣፍ ልበይ ብጥይት ዘጋጠመትኒ መውጋእቲ እያ። እዚ ኩሉ መውጋእቲ ግን ካብ ስራሕ ጠጠው ኣየበለንን። ሓውየ ተተመሊሰ ምስ ብጾተይ ይምክት ነይረ። በዚ ኣጋጣሚ ነቲ ለይትን ቀትርን ድቃስ ዘይነበሮ ካብ ባሬላ መንጢሉ ህይወት ተጋዳላይ ዘድሕን ዝነበረ ሕክምና ህዝባዊ ግንባር የመስግን። ሎሚ መውጋእትኺ ዘስዓበልኪ ቀዋሚ ሕማም ኣሎ ድዩ? ኣብ ምፍራስ ናደው እዝ 1988 ኣብ ኣፍ ልበይ ብጥይት ተወጊኤ ንነዊሕ ሰዓታት ስለ ዝወደቕኩ ንፋስ ኣትዩኒ እዩ። እታ ጥይት እውን ክሳብ ሕጂ ስለ ዘላ ከም ሳዕቤኑ ሕማም ኣዝማ ኣምጺኣትለይ ኣላ። እንተኾነ ሕክምና ይረኽበላ ስለ ዘለኹ ዝጻወሮ ሕማምን ቃንዛን እዩ ዘለኒ። ልዕሊ ኩሉ ሓንጎለይ ስለ ዝተቐበሎ ሕማም ኮይኑ ኣይስምዓንን እዩ። ካብ ኩሉ ነገር እውን ኣየትረፈንን። ናጽነት ኮይኑ ክልተ ዓይኖም ዘይርእዩ፣ ክልተ እግሮም ተቖሪጾም ብዓረብያ ዝኸዱ፣ ርእሶም ተሃሪሞም ኣብ ብርቱዕ ቃንዛ ዝነብሩ ብጾትና እኮ ኣለዉ። ስለዚ ሞጋእተይ ዓቕመይን ኣነ ዝኽእሎን እዩ። ካብ ኣእምሮኺ ዘይሃስስ ተዘክሮን ጅግንነትን ገድሊ እንታይ ኣሎ? ጅግንነትን መስዋእትን ተጋዳላይ ኣይርሳዕን እዩ። እቲ ዝኽሪ 24 ሰዓታት ምሳኻ እዩ። ኣነ ኸኣ ምስቶም ጀጋኑ ብጾተይ እየ ዝነብር። ጾር ሰማእታት እውን ስለ ዘለና ሓይሊ ረኺብና ንጓዓዝ ኣለና። ሕጂ ኸኣ ተዘክሮን ጅግንነትን ገድሊ ብዙሕ እዩ። ንሓደ ዘኪርካ ንኻልእ ከይትርስዕ ደኣ ከይኮነኒ እምበር ገለ ክብል ምደለኹ። ሉቻ ትበሃል ብጸይቲ ነይራ። ኣብ 1977 ኣብ ውግእ ባጽዕ ኣብ ሰለፋ ተወጊኣ። ነቲ ዝነበረ ጸሓይን ኣጻምእን ብርቱዕ ደብዳብ ነፈርትን ንምጽዋር ኣብ ቢንቶ ተኸዊልና ከለና ኸኣ ዳግማይ ብስኩዶ ኣብ ጡባ ተወጊኣ። ብዘጋጠመ ክልተ መውጋእቲ እናተቐንዘወት፣ ወዲ መምህር ዝበሃል ሓዋ መራሕ ሓይሊ ናብቲ ኲናት ክኣቱ ከሎ ድምጹ ትሰምዕ እሞ ንዓይ ጸዊዓ፣ "እዚ ወዲ መምህር ዝብልዎ ዘለዉ ሓወይ እዩ" ትብለኒ። ኣነ ግን ኣይኣመንኳን። ኣይደንጎየን፣ ወዲ መምህር ተሃሪሙ ተሰኪሞም ናብቲ ዘለናዮ ቢንቶ የምጽዎ። ሉቻን ወዲ መምህር ሓዋን ከኣ ሽዑ ይስውኡ። ንኽጋደል ከም ዝወጸ ዘይፈለጥዎ ዮሴፍ ዝበሃል ንእሽቶ ሓዎም ድማ ሽዑ ብነፋሪት ተሃሪሙ ኣብኡ ይስዋእ። ናይ ዮሴፍ መስዋእቲ ናጽነት ኮይኑ ናብ ስድራ ሉቻ ምስ ከድኩ እየ ፈሊጠ። ስለዚ ካብ ሓንቲ ማህጸን ዝወጹ ሰለስተ ኣሕዋት ኣብ ሓደ ቦታ፣ ኣብ ሓደ ኲናት፣ ኣብ ሓደ ግዜ ስለዛ ሃገር መስዋእቲ ምዃኖም ኩሉ ግዜ ካብ ኣእምሮይ ዘይሃስስ ዝኽሪ እዩ። ንኤርትራ ማዕረ ክንደይ መስዋእቲ ከም ዝተኸፈለን ካብ ቦኽሪ ክሳብ ሕሳስ ልደ ኣብ ሓደ ቦታ ከም ዝወደቑን ድማ ምስክር እዩ። ትብዓትን ጽንዓትን ኣደ ናይዞም ጀጋኑ ሰማእታት ምስ ረኣኹ እሞ ናይ ብሓቂ እየ ተገሪመ። ንሉቻ ጓለይ ትፈልጢ ብጸይታ እንተረኺበ ደኣ ሉቻ ጓለይ ብህይወት ኣትያ ማለት እንድዩ ክብላ ብኽብሪ እየን ተቐቢለናኒ። ንኤርትራ ኣብ ዝመጻሉ ኸኣ ስድራ ኮይንና ይበጽሐንን የጸናንዐንን እየ። ካልእ ኣብ ህይወተይ ዘይርስዓኒ ፍሉይ መስዋእቲ ምሕረት ውሪሕሪሕ እዩ። ምሕረት ውሪሕሪሕ ቁመታ ጉልብቲ ቀያሕን ፍሩይ ዓይናን እያ ዝነበረት። ኣብ 1982 ሻድሻይ ወራር ተወዲኡ ኣብ ሃበሮ ከለና ደርጊ ጠርቆሽ እናበላ ተኸኽ ምስ ኣበላና ሰዓት 1 ናይ ቀትሪ ከነባርረን ብምባል ሓይልና ናብአን ትወርድ። እንተኾነ ተመሊሰን ደይበን እግሪ እግርና ደኣ ስዒበናና። ኣብታ ኲናት ምሕረት ውሪሕሪሕ ብጥይት ተሃሪማ ንድሕሪት ወዲቓ ትስዋእ። ጓል መሓመድ ንብላ ካብ ቤት ትምህርቲ ሰውራ ዝመጽኣትና ድማ ክትሃድም ክትብል እግራ ምስ ተቖጽየት ተቐላጢፋ ናብ ገረብ ትድይብ። ኣምሓራ ንውሪሕሪሕ ገምጢለን ክጋሰስኣ ይፍትና። ኣብ ገረብ ተሰቒላ ትዕዘቦም ዝነበረት ጓል መሓመድ ግን ንተግባራተን ክትጻወሮ ኣይከኣለትን። ዝነበረታ ቦምባ ደርብያ ፍሪታታ ገይራቶም። በታ ዝነበረታ ጥይት ከኣ ንነብሳ ተሕልፋ። እዚ መርኣያ በጃ ብጻይካ ምሕላፍ ካብ ዝኽረይ ተኸዊሉ ዘይፈልጥ መስዋእቲ ጀጋኑ ደቂ ኣንስትዮ ኤርትራ እዩ። ኣብ እዋን ሻድሻይ ወራር ዝተራእየ ጅግንነትን መስዋእትን ደቂ ኣንስትዮ ኸኣ እሞ መግለጺ ኣይትረኽበሉን ኢኻ። ተዘክሮታት ንምሕዳስ ናብ ድፋዓት ጀጋኑ ተዛዊርኪ ትፈልጢ ዶ? እዚ እሞ ዘይተርፍ ዕማም እዩ። ሕድሪ ስለ ዘለኒ ዘተግብሮ እዩ። ገለ ካብቲ ዝበጻሕክዎ ድፋዓት ከኣ ናይ እምባደርሆ፣ ናይ ባጽዕ፣ ግንባራት ደቀምሓረን ናቕፋን ወዘተ ክጠቅስ ይኽእል። ዕድመይ ሙሉእ ሰሜናዊ ምብራቕ ሳሕል ስለ ዘሕለፍክዎ ናብዚ ክበጽሕ መደብ ኣለኒ። ብሰንኪ ኮሮና እየ ነቲ መደብ ኣቋሪጸዮ ዘለኹ። ኣብ ቀጻሊ ግን ነቲ ድሕሪ ምንስሓብ ንነዊሕ ዓመታት ዝዓረድናሉ ስፍራ ጀጋኑ በዓል ደብረ እመን፣ ተክል፣ ወዲ ፈንቅል፣ ታባ ወዲ ጃብር፣ ኣብ ዓረብ፣ ጥግሕ፣ ሽግለት፣ ዒላ ጻዕዳ ክበጽሖም ወጢነ ኣለኹ። ነዞም ኣብ ወጻኢ ሃገራት ተሓቢኦም ንናጽነት፣ ንባንዴራን ልኡላውነትን ኤርትራ ዘቆናጽቡ ወይጦታት እንታይ ምበልክዮም? ወይጦ ወይጦ እዩ። ካብ ወይጦ ዝኸፍእ ነገር የለን። ካብ ከዳዕ ትጽበዮ እውን የለን። መንነቶም፣ ህይወቶም፣ ስድራ ቤቶምን ሃገሮምን ሸይጦም ዝነብሩ ስለ ዝኾኑ ግምት ዝወሃቦም ኣይኮነን። ኤርትራ ድማ ናታቶም ስለ ዘይኮነት ብዛዕባ ኤርትራ ክዛረቡን ክካትዑን እውን ኣይክእሉን እዮም። ኤርትራ ናይ ዋናታታ እያ። ሕጂ እውን ዝበሉ እንተበሉ ንኤርትራን ልኡላውነታን ኣየረኻኽቡላን እዮም። ማንም ሰብ ከኣ ኣይደፍራን እዩ። መኸተ ኤርትራውያን ዲያስፖራ ድማ ነዚ ሓቂ እዚ ዝድርዕ ምዃኑ ብግብሪ ርኢናዮ ኢና። የግዳ ነፍሲ ወከፍ ኤርትራዊ ነዞም ከምዚኦም ዝኣመሰሉ ወይጦታት ነቒሑ ክምክቶም ሓላፍነቱ እዩ። እቲ ዝዓበየ ጠመተና ግን ነዚኣቶም ንጎኒ ገዲፍና ሕፍርትን ብልጽግትን ሃገር ንምህናጽ ንዝግበር ዘሎ ጉዕዞ ምቕጻል እዩ። ሕራይ እምበኣር ኣብ መወዳእታ ተመሓላልፍዮ መልእኽቲ እንተሎ ዕድል ክንህበኪ። ብመስዋእተይ ናጽነት ከምጽእ ደኣ እምበር ናጽነት ክርኢ ኢለ ኣይተቓለስኩን። ሓሲበዮ እውን ኣይፈልጥን እየ። ኮይኑ ግና ናጽነት ክርኢ ዕድል ረኺበስ ድሮካ ልዕሊ 31 ዓመት ኣስተማቒረ ኣለኹ። እዚ ኸኣ ሳላቶም ብጅግንነት ዝሓለፉ ሰማእታት ብጾትና ዝተረኽበ እዩ። ክሳብታ ብህይወት ዘለኹ ኸኣ ካብ ዕላማይን ዝሃቡኒ ሕድርን ፈልከት ከይበልኩ ክምክት እየ። ስለዚ ነዚ መልክዓቱ እናቐያየረ ከም ህዝብን ሃገርን ዝገጥመና ዘሎ ተጻብኦታትን እገዳታትን ብዝሓየለ ተጠርኒፍና ነበርዕኖ እየ ዝብል። ብፍላይ ኣብ ወጻኢ ዘለና ኤርትራውያን ደቂ ኣንስትዮ ሎሚ እውን ከም ወትሩ ንቕሓትና ኣበሪኽና መድረኻዊ መኸተና ነበርትዕ። ማዕረ ማዕሪኡ ኸኣ ደቅና ኣብ ዘየድሊ ዓዘቕቲ ዓውሎማን ትሕቲ ሃገራዊ ስምዒታትን ኣትዮም ንኸይጠፍኡ ኣብ ማሕበረ ኮማት ተጠርኒፍና መንነቶም ከነፍልጦም የዘኻኽር። ኣንቲ ዕምብብ ዓይኒ ፍጥረትስ ገሪሙኒ፣ ሓንሳብ ከም ሰብ ትኾኒ፣ ዳሕራይ ጸሓይ ትኾኒ፣ ተኣምር ተርእይኒ። ኣብዛ ዓለም ብኹሉ ከማኽስ ዶ ትህሉ፣ ኩሉ ሙሉ ንሃገር ኣብ ልቢ ሰብ ትሓድር፣ መመሊሳ ትፍቀር። ኤሪትራዊት፣ ኤሪትራዊት እባ ኤሪትራዊት፣ ሰዳሪት ተስፋ ኤሪትራዊት፣ ኤሪትራዊት እባ ኤሪትራዊት፣ ሰዳሪት ተስፋ። ኣንቲ ዕምበባ ዓይኒ ፍጥረትክስ ገሪሙኒ፣ ሓንሳብ ከም ሰብ ትኾኒ፣ ዳሕራይ ጸሓይ ትኾኒ፣ ተኣምር ተርእይኒ። ኣብዛ ዓለም ብኹሉ ከማኽስ ዶ ትህሉ፣ ኩሉ ሙሉ ንሃገር ኣብ ልቢ ሰብ ትሓድር፣ መመሊሳ ትፍቀር። ኤሪትራዊት፣ ኤሪትራዊት እባ ኤሪትራዊት፣ ሰዳሪት ተስፋ ኤሪትራዊት፣ ኤሪትራዊት እባ ኤሪትራዊት፣ ሰዳሪት ተስፋ። ዝኸበርኩምን ዝኸበርክንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዝበልናዮ መደብ ኣብዚ ዛዚምና ኣሎና። ምሳኹም ዝጸናሕና ዮሴፍ ሃይለማርያም ምስ ናይ ቴክኒክ በዓልቲ ሞያ ሜሪ ጸሃየ ብሓባር ብምዃን ኢና። ዝመጽእ ሰሙን ብዝተፈለየ ትሕዝቶ ኣብ ተመሳሳሊ ሰዓት ክኸውን ምርኻብና። ክሳብ ሽዑ ሰላም።